جرت سيبلو سلطان منقصو أملاخي عبي عبي نبيلو جرت سيبلو سلطان منقصو أملاخي عبي عبي نبيلو جرت سيبلو سلطان منقصو أملاخي سلطون سلطون نبيلو جرت سيبلو سلطان منقصو أملاخي سلطون سلطون نبيلو እግዚአብሔር ይባርክ አምላክ ጻድቅ እዩ ከምቲ ኣቀዲመ ዘንበብኮ ኣብ ቃል ኣምላኽ ኣብ ዘዳግም ዘላ ሓሳባት ሎም መዓልቲ ናይ ዝሓብኮ ኣርእስትስ እሙን ወይ ከዓ እሙን ትብል ቃል እያ እሙንን እሙንነትን ትብል ቃል እየ ጊዜ ዘለኹ ብሓፈሻዊ ቃል ኣምላኽ እሙን ክንትንትኖ ወይ ድማ እሙን ትብል ቃል ብዙሕ ሓብታም ዝኾነ ቃል ኣለዎ ኣብ መጽሓፍ ቅዱስ እንተዳሪናዮ እሙን ዝብል ቃል በቃላ ኣብ መጽሐፍ ቅዱስ ብምሉኡ ኣብ 87 ጊዜ እንታይ ገይሩ ተጻሒፉሎ ንሱ ድማ ኣብ 33 መጽሐፍቲ ዝተፈላለዩ መልክዕ እሙን ትብል ቃል ተደጋጊማ መጽያላ ማለት እዩ ብዙ ጊዜ ትደጋገም ዘላ ቃል ዝኾነ ነገር ኣላታ ማለት ስለዚ እታ እሙን ትብል ቃል ኣብ መጽሐፍ ቅዱስ ከምዚ ጌራ ካብ ተጻሓፈት ነና ድማ ከነስተብህለላ ይግባአና እዩ ምክንያቱ ብዝተፈላለየ መልክዕ ስለቲ እሙንነት ዝተጻሓፈ ስለዝኾነ ማለት እዩ ቃል በቃሉ እሙን ማለት እንታይ ማለት እዩ ክንሪኦ ጽቡቕ ይመስለኒ እሙን ማለት ሲ እንታይ ማለት እዩ ጽኑዕ ምዃኑ ማለት እዩ እሙን ሲ ጽኑዕ ምዃኑ እዩ እሙን ማለት ሕጂ እዚ ጽኑዕ ማለት ብሓፈሻው እዚያ ገዛ ሕጂ መባዲ ተዓሙናኻ ኮፍ ኣቢላትካ ጽንዕቲ ምዃና ዓሚንካ ኮፍ ትብል ሓን እመኖ ጽኑዕ ስለ ዝኾነ እንታይ ግበሮ እመኖ ተብሎ እሞ እሙን ትብል ቃል ጽኑዕ የሰምዕ ማለት እዩ እዚ ድማ እቲ እሙንነት ካልኻ ብካልእ ትርጉም እንታይ እዩ ሙሉእ ወይ ከዓ ፍጹም እዩ እሙን እዩ ትብሎ ከለኻስ እንታይ ትብሎ ኣለኻ ማለት እዩ ሙሉእ እዩ ፍጹም እዩ ትብሎ ስለዚ ቃል ኣምላክ ክዛረብ ከሎ እንታይ ኢሉ ኣብ ነህምያ 9:33 እንታይ ኢሉ ንስኻስ በቲ ኣብ መዝሙር ዳዊት እንታይ ኢሉ 33:4 ቃል እግዚአብሔር ቅኑዕ እዩ እሞ ተግባሩ ኩሉ እውን እንታይ እዩ እሙን ኢሉ ቃል እግዚአብሔር እንታይ እዩ ቅኑዕ እዩ ቅኑዕ እዩ እሞ ተግባሩ ኩሉ እንታይ እዩ እሙን እዩ ስለዚ እሙንነት መጀመርታ ንኣምላኽ ይውክል እዩ እሙን እዩ እግዚአብሔር ሲ እሙን እዩ እሙን ሰብ ኣብ ቅድሚ ኣምላኽን ኣብ ቅድሚ ሰብ መወስ ይረክብ ማለት እዩ ስለዚ ኣምላኽ እንታይ ኢሎ ስለዚ ከዓ ሙሴ ኣብቲ ዘዳግም ከም በሎም ከለውስ እግዚአብሔር ኣምላካት ንሱ ኣምላክ ከም ዝኾነስ ንዝፈትዎ ትእዛዛቱ ንዝህልው ክሳብ ሽሕ ወለዶ ምሕረት ዝገብር ኪዳኑ ዝህልው እሙን ኣምላኽ ኢልዎ እጂ እሙንነቱ ከረጋግጸሎም ስለ ዝደልየ ዋላ ኣብ ቃል ኣምላኽ እንተዳ ተኣዚምናዮ ኣብ ንሙሴ ክጽውዖ ከሎ እንታይ ኢሎ ኣነ ኣምላኽ ኣብርሃምን ኣምላኽ ይስሐቅን ኣምላኽ ያዕቆብን ይብሎም እንታይ ማለት እዩ ከምቲ ንኣብርሃም ዝተኣመንክዎ እሙን ምዃነይ ንይስሐቅ ዝተኣመንክዎ እሙን ምዃነይ ንያዕቆብ እሙን ምዃነይ ንኣኻትኩም እንታይ እየ እሙን እየ ስለዚ እንታይ ብሎም ኣሎ ኣነ ይብሎ ብዛዕባ ገዛ ርእሱ ክዛረብ ከሎ ኣምላኽ ኣብርሃም እየ እሙን ኣምላኽ እየ ንኣብርሃም ሲ እንታይ ገይረ ተኣሚነ እየ ንኣብርሃም ሲ ውፃእ ኢሉሲ እንታይ ገበሮን ኣይገደፎን ውፃእ ክብሎ ክሳብ መወዳእታ ክእመኖ ከም ዝኽእል ኣምላኽ ይፈልጥ ስለዚ እንታይ ኢሎ ስለ ታሪክ ኣብርሃም ክፈልጡ ከለዉ ንኣብርሃም ዳዝተኣመነና ንኣይካ እንታይ እዩ እሙን ሕጂ ልብና ገጥ ክብል ክጸንዕ እንታይ ደው ክብል ኣምላኽና እሙን ኣምላኽ እዩ ስለዚ ከዓ እንታይ ኢሎ ኣነ ኣምላኽ ኣብርሃም ኣምላኽ ይስሐቅ ከምቲ ንኣብርሃም ዝተኣመንክዎ ኣኻትኩም ተኣመነኩም እየ ከምቲ ንያዕቆብ ንይስሐቅ ዝተኣመንክዎ ኣኹም እሙን እየ ከምቲ ንያዕቆብ ዝተኣመንክዎ ንኣኻትኩም ድማ እንታይ እየ እሙን እየ ስለዚ እቲ ነምልኾ ኣምላኽ እሙን እዩ እሙን ማለት እንታይ ማለት እዩ ጽኑዕ ምዃን እዩ ሙሉእነት እሙን ማለት ብቃል ከዓ ግሉጽነት እዩ
እጂ ግልጽነት ክብል ከለኹ ሓፈሻው ሓደ ኣብነት ክዛረብ ተዳደልየ ንኣብነት ወይ ወድና ወይ ቆልዓ ዝኾነ ሞባይል ምሽሕዝ ዝኾነ ነገር ይርኢ እጂ ምፅብ ሰልካስ ኣጥፈ የብላ እጂ እንታይ ትጥርጥሮ እዚ ቆልዓ እሙን ከም ዘይኮነ ነገር ዝኾነ ነተናትካ ነገር ሕጊ ስለ ወይ ዝኾነ ነገር ስለ ዝርኢ ንዓኻ ምስራይ እንታይ ገብራ ኣጥፈ የብላ እጂ እሙን ከም ዘይኮነ ትፈልጥ እጂ እሙን እንተዳ ኮይኑ ግን ስኻ ምፃእ ወላዲ ይምፃእ ገለ ይምፃእ እንታይ ይኮነን ግሉፅ እዩ ግሉፅ ደብዳቤ ስለዚ ስኻትኩም ግሉፃት ደብዳቤ ይኸውም ይብለና ኣብ ቅድሚ ኣምላኽን ኣብ ኩሉ ግሉፃት ክንከውን ግሉፅነት ድማ ናይ እሙንነት ውፅኢት እዩ ማለት እዩ እጂ ኣብ ኩሉ ንጥፈታትና ግሉፃት ክንከውን የድልየና ማለት እዩ ካልእ እሙንነት እንታይ እዩ ትብዓት እዩ ትብዓት ቆራፅነት እዩ እሙን ሰብ ተባዕ እዩ ትብዓት ኣለዎ ምክንያቱ ትብዓትካ ክወስድ ዝኽእል ሓይሊ ወይ ከዓ ትብዓትካ ክወስድ ዝኽእል ነገራት ብዙ ነገር ክመፅእ ይኽእል ነገር ግና ንስኻ ነቲ ዝዓመንካዮ ኣምላኽ ብትብዓት እንታይ ክትገብር ትኽእል ኢኻ ዋላ መፅሓፍ ቅዱስ ተዳሪናዮ ሲ ኣብ ዳንኤል ሲ እንታይ ኢልዎ ትብዓት ዳንኤል ክንሪኦ እንተዳ ኮይና ሲ ኣብ ዳንኤል 6:4 እንታይ ኢልዎ ሹ እቶም ራእስታት መሳፍንቲ ንዳንኤል ብናይ መንግስቲ ጉዳይ ምክንያት ክረኽብሉ እንታይ ገበሩ ደለዩ ብምንታይ ብናይ መንግስቲ ጉዳይ ንዳንኤል ብናይ መንግስቲ ጉዳይ ምክንያት ክረኽብሉ ደለዩ ግናኸ እሙን ነበረ ተባዕ እዩ ነይሩ ትብዓት ኣለዎ ፅኑዕ ኢኻይ ድሃር እንታይ ኢሎ ግናኸ እሙን ነበረ እሞ ገለ ጌጋ ወይ መንቀፍ ከዓ እንታይ ገበሩሉ ሰዓንሉ ረይዎ ትብዓቱ ፅንዓቱ ረይዎ ሕጂ ነቲ ዝዓመናሉ ብትብዓት ክንሕዞ ነቲ ዝዓመናሉ ኣፅኒዕና ክንሕዞ ኣምላኽ ይደለየና እዩ ስለዚ እቲ ሕጊ ምስ መፀ እቲ ሕጊ ድማ ንምንታይ ዝመፀ ንሞት እዩ ዝፈርድ ነቲ ምልክ እንተዳ ወይ ነቲ ምስልን ዘይሰገደ ኩሉ ናብ ምንታይ ክድርበይ ተባሂሉ ኣሎ ኣዋጅ ወፂኡ ኣሎ ናይ ዳንኤል ትብዓት ግና ገሊኦም ክጁጁ ከለዎ ገሊኦም ፈሪሖም ነቲ ሕጊ ክንብርካዎ ከለዉ ዳንኤል ግና ተባዕ እዩ ነይሩ እሙን ነይሩ ምክንያቱ እንታይ ኢልዎ ዳሕራ መወዳእታ ነቲ ንጉስ ክዛረቦ ከሎ ኢልዎ ኦ ንጉስ ኢልዎ ምሽ ሕጂ ትብዓት ናይ ዳንኤል ክንሪኦ ይደሊ ማለት ስለዚ ግናኸ ንሱ እንታይ ነበረ እሙን ነይሩ ንኣምላኹ ዝእመን ሰብ እዩ ነይሩ ተባተይ እሙናት ክንከውን ኣምላኽ ይደልየና እዩ በቲ ዝኣመናዮ መጠን በቲ ዝተረዳናዮ መጠን በቲ ዝፈለጥናዮ መጠን ብኡ እሙናት ክንከውን ፅኑዓት ክንከውን ሕጂ እዚ ግዜ ሕጂ ብዙሕ እንታይ ኣሎ ንእምነትካ ወይ ከዓ ንኣምላኽ ንክትእመነሉ ካብኡ ከወፅዓካ ዝኽእል ብዙ ማዕበላት ኣሎ ማለት እዩ ስለዚ ከም ዳንኤል እሙናት ተባዓት ቆራፃት ክንከውን ኣምላኽ ይደለ ስለዚ ከዓ ክሳብ መወዳእታ ክሳብ ሞት እሙን ኩን እሞ ኢልዎ ክሳብ ማእስ ኢልዎ ክሳብ ሞት እንታይ ኩን ኢልዎ እሙን ኩን ኢልዎ ሕጂ ክሳብ ሞት እሙን ኩን እሞ ኣነ ድማ ኢልዎ ኣኽሊል ሂወት በካ ኢልዎ ሕጂ ክሳብ ማእስ ኢኹም እሙናት ትኾኑ ክሳብ ሞት ክሳብ መወዳእታ ኣምላኽ ዝደልዮ ነገራት እንተዳልዩ እሙናት እዩ እሙናት ሰባት ክንከውን ኣብ ዝምድናና እሙናት ክንከውን ኣብ ርክባትና እሙናት ክንከውን ኣብ ቤትና እሙናት ክንከውን ኣብ ስራሕና እሙናት ክንከውን ኣብ ደቅና እሙናት ክንከውን ኣብ ሓዳርና እሙናት ክንከውን እዚ ግዜ ትሪእዎ ኢኹምሽ ርኢና እቲ ናይ ሰብ እምነት ወይ ከዓ ዋላ ኢየሱስ ክዛረቦም ከሎሲ ኣታ ቄናን ወለዶ ኢልዎ ማቴዎስ 17 እንታይ ኢልዎ ኢየሱስ ግና መለሰ በለውን ኣንታ ዘይእሙንን ቄናንን ወለዶ ኢልዎ
እንታይ ኢልዎ ዘእሙንን ቄናን ወለዶ ኢልዎም ነቲ ወለዶ ተዛረቦም ከሎስ እንታይ ኢልዎ ዘእሙናት ወለዶ ኢልዎ ቄናን ወለዶ ካ ኢልዎ እጂ ትሪኡ ከለኹም ዘእሙነት እንዳስፋፍሐ ወይ ከዓ ጥርዚ በፂሑ ከሎ ትርኢ ሰብ ኣብ ሓዳሩ ዘእሙን ይጸንሕ ኣብ ዝምድኑ ዘእሙን ይኸውን ኣብ ሰሊ ዘእሙን ይኸውን ኣብ ኩሉ ነገራት ዘእሙንነት ይመጽእ ሽኡ ዘእሙን ወለዶ ዝበሎ እዚ ወለዶ ዳ እንታይ ክኸውን ይኽእል እዩ እንታይ ክኸውን ይኽእል እዩ ከምዚ እስኪመን ኣሎ ንዝብእ ስጋ ሓለወ ለይሉ ዝኸይድ ተኣምኖ ዲኻ ንዝብእ ተኣምኖ ዲኻ ተበፂሕ ክመፅእ እዚያ ስጋ ሓለወለይ ተልካዮስ ነቲ ስጋ ይኮነ ንዓኻ እውን ካብዚ ነገር ኣምላክ ክንወፅእ ይደልየና እሙናት ጽኑዓት ክንከውን ኣብቲ ዝኣመናሉ ኣብቲ ዝተረዳእናዮ ኣብቲ ንኸዶ መገዲ እሙናት ክንከውን ኣብ ቤትና እሙናት ክንከውን ኣምላክ ስለዚ ክርስቶስ ኣጥቢቑ ዝተዛረቦ እንታይ ኢልዎ ኣንቱም ዘእሙናት ወለዶ ኢልዎም ጥራይ ኮነ ቄናንጋ ኢልዎም ሬዎ ሽኡ ዝነበሩ ዘእሙናትን ቄናንን ወለዶ እንተኮይኖም እዚ ወለዶ ድማ ኣበይ ከይዱሎ ንግምቶ ጉዳይ ማለት ስለዚ ህዝቢ ኣምላኽ ውሉድ ኣምላኽ ዝደልየና ነገራት ብፍላይ እዚ ግዜ እዚ እሙናት ክንከውን ንኣምላኽ ክንጽበዮ ኣምላኽ ክንጽበዮ ኣበይ ኣብ ቦታና ኣበይ ኣብቲ ዝተረዳእናዮ ከዝደኣካ ዝኽእል መገድኻ ከውፅኣካ ዝኽእል ነቲ ዝዓመንካዮ ከክሕደካ ዝኽእል ብዙሕ ኣማራጭ ኣሎ ብዙሕ ኣፍደገታት ኣሎ ነገር ግና ኣምላኽ ዝደልየና ነገራት ክሳብ ሞት እሙናት ክንከውን በቲ ዝተረዳእናዮ እሙናት ክንከውን ኣብ ኩሉ ርክባትና እሙናት ክንከውን እቲ እሙንነት ምስ ጎደለ ኣብ መንጎ እንታይ ትኸውን ስለዘይተኣምነሱ ስለዘይኣምነካ እንታይ የለን ግሉጽነት የለን ፍቕሪ የለን ምክንያቱ እሙን እንተዳ ኮይኑ ንሱ ኣባይ ኣነ እውን ኣብኡ እሙን እንተዳ ኮይነ ኣብ መንጎና እንታይ ይመጽእ ግሉጽነት ፍቕሪ ይመጽእ ማለት እዩ ስለዚ ኣሕዋተይ ኣብ ኩሉ ኣበይ ኣብ ኩሉ እሙንነት ስብዓት ቆራጽነት የድሊ እዩ እሙንነት ርእስኻ ምውፋይ የድሊ እዩ እሙን ሰብ ርእሱ እንታይ ዝገበረ እዩ ዝወፈየ ሰብ እዩ ርእስኻ እንተዘይወፈኻ እሙን ክትከውን ኣይትኽእልኻ ርእስና ክንውፊ ንኣምላኽ ስለዚ ከዓ እቲ ንርእሱ ዝቐብፅ እቲ ንህይወቱ ዝቐብፅ እንታይ ክገብራ ኢልዎ ክረኽባ እዩ ሕጂ ኣምላኽ ኢየሱስ ክርስቶስ ቀበፁ እዩ ዝበለና ሕጂ እሙን ክንከውን ንርእስና ክንቀብፅ የድልየና እዩ ከም መጠን ርእስና ዝቐበፅናዮ ምክንያቱ ኣብቲ ቀዳማይ እንታይ ኢልዮ ኣምላኽ ንሱ እንታይ ከም ዝኾነ እሙን ከም ዝኾነ እንተዳ ተረዲናዮ ነብስኻ ትቐብፅ ከምታ ዝበልክኹም ኮነ ኣሎ ሓደ ሰብ መኪና ዘይክእል ሰብሲ መቼስ ዘዊሩ ከብፅሓካ ይክእል ምሽ ኣይተኣምኖ ኢኻ ግን ብቕዓትን ክእለት እንተልይዎ ግን ዋላ ደቂስካ እንታይ ትገብር ትኽእል ኢኻ ኣብቲ ከብፅሓካ ዝኽእል ከም ዘብፅሓካ ስለ ትፈልጥ ንስኻ እንታይ ትገብር ትቅስ ኣሕዋተይ እሙንነት ርእስና ምውፋይ የድልየና እዩ ርእስና ከም መጠን ዝወፈናዮ እቲ ትውፍዮ እኮ ስለ ዝዓመንካዮ እንተዘይኣሚንካዮ እንታይ ትገብሮ ንኻ ርእስኻ ክትውፍዮ ኣይትኽእልኻ ስለዚ ኣምላኽ ከዓ ንኣምላኽ እሙን ምዃኑ ኣምላኽ ንሱ ከምቲ ዝበሎ ከም ዝገብር እንተዳ ዓሚናዮ
رئسنا نخنوفي هجي سقعتنا انتايو رئسخا زيتوفي نقرات انت دحاليو انتايو سلت الطراطري هلا بعدو كمتي هاننيان سبيرا انتاي جيرو نتي دشيت نتي كل صوب زغبرو نقرا شيطان مسمصوس زي امونነት مصيام مونغو نالبات زيوم سبات انت دعس دي امنا انكيز منالبات يلم تاي جيرمو نتي فرقي دشطو نبرت انتاي جيرمو حبي امو تفرقها هجنتايو نالبات يلم مصيام ነገር ግና ናብ ምንታይ ወሲዶ ናብ መቅዘፍቲ ወሲድዎ ማለት ህይወትና ክንውፍዮ አምላክ እሙን ምዃኑ እንተዳ ተረዲናዮ ብሓቂ ውፍያት ሰባት ክንኮን እሙናት ሰባት ክንኮይና ስለዚ እሙንነት እንታይ የደልይ ምውፋይ የደልይ ለዚ ዘሕሎ 23:19 እንታይ ኢልዎ አምላክ ከኢየሱስ ሰብ ሆነን አምላክ እንታይ ይኮነን ከኢየሱስ እንታይ ይኮነን ሰብ አይኮነን ከይተዓስካ እንታይ ይኮነን ወዲ ሰብ አይኮነን ኢልዎ አምላክ ነቲ ዝበሎ ከገብሮ እዩ ኣብ ህይወትና ዝበሎ ከገብሮ እዩ ንሱ እንታይ ስለ ዝኾነ እሙን ስለ ዝኾነ ከይተዓስካ እንታይ ይኮነን ወዲ ሰብ አይኮነን ንሱ ነቲ ዝበሎ ከፈጽሞ እሙን ስለ ዝኾነ ስለዚ ኢልዎ ከይተዓስካ ወዲ ሰብ አይኮነን ንሱ ዝበሎስ እንታይ አይገብሮ እንዲ ኢልዎ ከገብሮ እዩ ነቲ ቃል ዝተዛረበና ነገራት ክገብሮ እዩ ምክንያቱ ንሱ እንታይ ስለዘይኮነ ሰብ ስለዘይኮነ ወዲ ሰብ ስለዘይኮነ ኣይተዓስን እዩ በቲ ዝበለና ነገራት ክገብሮ ከም ዝኽእል እሙን ስለዝኾነ እንታይ ኢልዎ ኣምላኽ ከኢየሱስ ሰብ ኣይኮነን ኢልዎ ከይተዓስ ድማ ወዲ ሰብ ኣይኮነን ነቲ ዝበሎ ዶ ኣይገብሮን ድዩ ስለዚ ልብኹም ብኣምላኽ እምንቶ ይሓለኹም እሙናት ንኹን በአምላክ ነአምኖ ኣብ ኩሉ ነገራት በሁሉ መልክዕ ከምቲ ዝበልኩም እሙን ጽንዓት እዩ ጽንዕ ይገብር ጽንዓት ክንከውን አምላክ ይደልየና ሓደ ኤግዛምፕል ክነግረኩም ሕጂ ንኣብነት ኣብዚ ትሪኦ ከም ከለኹም ሱረኻ ምሽ ኣውፅኦም ኸዱ ሱረኻ ኣብዚ ሕጂ እዚ ስረ እዚ ሳላዚ ቁልፊያ ሸጥ ኣቢላታ مش ጽኑዕ እዩ ሕጂ ተጎየኹ እንታይ ገበርኒ ኣይወፅን እዚያ እንተዘይወፅዓ ግን እንታይ ምግበረት ሕጂ እንታይ ይኸውን ጽኑዕ ኣይኮነን እንታይ ከገብሮ ኣይክእልኒ ኣብዚያ ሰጥ ኣቢሉ ስለዚ ሓዞ እንታይ ይኸውን እዩ ክወርድ ስለዝኽእል ከምዚ እንዳበልኩ ዝኸይድ ማለት እዩ ሕዋተይ ካብ ከምዚ ኣምላኽ ወፃና ከምዚ እንዳበልኩም ኣይትኺዱ ጽኑዓት ኩኑ ሓደ ግዜ ሓደ ስራኻ ኣቶ መፅሲ ሕጂ ሓሳብ እንዲዮ ክትህልልየ ሕጂ ስራኻ ኣቶ መፅስ ሪም ሰበለስ ክዳንስ ኣብዚ ይበፅሕ ዘሎ ድሕሪ ኣነ ደደድህሪኡ ክዳኑ ሓፍ ከብለሉ ወይ ክሰርሓለይ ገለ ኢሉ ሕዋተይ እንነብረሉ ዘለና ምድሪ ገፊሕ ምድሪ እዩ ገፊሕ ነገር እዩ እቲ ገፊሕ ነገር ድማ በቲ ጽንዓት ጌርና እንተዘይሓዝናዮ እንታይ ክገብረና እዩ ተለቕላቕ ክብለና እዩ ኣይትሪኦን ዲኹም ገለ ዝምድና ይኸይድ እሞ እንታይ ይገብር ወፅእ ገለ ኣብ ሓዳር ይመፅእ እሞ እንታይ ይገብር ዘለቕላቕ ይብል እሙንነት ኪዳን ይሓትት እዩ ስለዚ ኣምላኽ ብኪዳን ዝኣትወና እሙናት ሰባት ኪዳን ዘለዎም ሰባት እዮም ኪዳንና ኣጽኒዕና ክንሕዝ ኣምላኽ ብኪዳን ስለ ዝዓደገና ስለዚ እሙንነት ቆራጽነት የድልየና እዩ ገጥ ክነብሎ ምክንያቱ እቲ ገፊሕ ኣብዛ ምድሪ ክነብር ከለና ገፊሕ ናብራና ኣምላኽ ዕድመ ይህበካ ኣምላኽ ስራሕ ይህበካ ኣምላኽ ሓዳር ይህበካ ገፊሕ ኣምላኽ ውላድ ይህበካ ኣምላኽ ገንዘብ ይህበካ ንኩሉ ነገር ብእሙንነት እንተዳ ዘይኣሲርካዮ እንታይ ዝገብር ኣምላኽ
ፀጋ ይህበካ በቲ እስኻ ክትገብሮ ዘይትኽእል ብእዳውኻ ኣምላኽ ነገራት ክፍውስ ከሎ ብቃላትካ ዝሞተ ከተስእ ከሎ ሽኡ እንታይ ትገብር ስለዚ ኻ እንታይ ኢልዎ ኣንታ ዘይእሙን ባርያ ኢልዎ ፀጋ ኣምላኽ እንታይ ክገብር ትርኢኻ ክሽየጥ ከሎ ትርኢኻ ዘይእሙንነት ክትርኢ እቲ ንሪኦ ዘለና ነገራት መወዳእቱ እንታይ ዘለዎ እዩ ኣብ ቅድሚ ፍርዲ ኣምላኽ ፀብፃብ ዝቐረበ ሽኡ ኣምላኽ ክፈርድ ከሎ ብምንታይ ዝፈርዶ ኣንታ እሙንን ዘይእሙንን እንዳበለ እንታይ ይገብሮ ይፈርዶ ማለት እዩ ፀጋ ኣምላኽ ክትሪኦ ከለኹም ኣብዚ ግዜ ብኩሉ መገዲ ኣብ ንግዲ ክኣቱ ከሎ ምስ ረኣኹም እግዚኣብሔር ኣብ መወዳእቱ እንታይ ክገብሮ እዩ ፈርዶ እዩ ኣነ ንስኻትኩም እግዚኣብሔር ዓባና ሓይሉ ክገልጽ ከሎ ወይ ከዓ እቲ ዝሓበና ነገራት ኩሉ ብእሙንነት ደው ክንብል ኣምላኽ ይደልየና እዩ እሙናት ውላድ እሙናት ሰባት ክንከውን ፅኑዓት ሰባት ክንከውን ተባዓት ሰባት ክንከውን ኪዳን ዘለብና ሰባት ክንከውን ስለዚ እዩ ኣብ ነህምያ እንታይ ኢልዎ ንስኻስ በቲ ኣባና ዝመፀ ኩሉ እንታይ ኢልዎ እንታይ ኢልዎ ጻድቕ ኢልዎ ኣምላኽ ኣባይን ኣባኻትኩም ዝፍፅም ዘበለ ንሱ ጻድቕ እዩ እንታይ የብሉን ኣምላኽ ገይርዎ ኣይኮነን እንታይ ኢልዎ ሹ ነህምያ ንስኻስ በቲ ኣባና ዝመፀ ኩሉ ጻድቕ ኢኻ ንህና በደልና እምበር ንስኻስ በቲ ዝገበርካዮ ኩሉ እንታይ ኢኻ እሙን ኢኻ ኢልዎ እሙን ኢኻ ንስኻ በቲ ዝገበርካዮ ኩሉ ኣባና ዝተፈፀመ ፍፃሜታት ኩሉ ንስኻስ እንታይ ኢኻ ኢልዎ እሙን ኢኻ ንህና ኢና በደልና እምበር ንስኻስ ጻድቕ ኢኻ ኢልዎ ጽድቅኻ ወሰን የብሉን ኢልዎ ንኣምላኽ ዝማጎቶ የለን ኣብ ህይወትና ኣብ ቤትና ኣብ ኩሉ ነገራት ዝፍፀም ኣምላኽ ጻድቕ እዩ ስለዚ ኢልዎ ንስኻስ እንታይ ኢኻ ኢልዎ ኣብ ስራሕኻ ኩሉስ እንታይ ኢኻ ኢልዎ እሙን ኢኻ ኢልዎ ኣምላኽና እሙን ኣምላኽ እዩ እቲ ክመፅእ ዝበለ ንሱ እንታይ ክገብር እዩ ክመፅእ ስለዚ ልብና ቀጥ ንበሎ ከም ዝመፅእ ፍለጡ ክመፅእ ድዩ ተኣምኖ ዶ እንተዳ ትመፅእ ከም ዝኽእል እንተዳ ኣሚንናዮ ብሓቂ ዝብለኩም ኣብ ቦታና ፀኒዕና ኢና ንሕዝ ደው ኢና ንብል ስለዚ ኣምላኽ ንሱ እንታይ ክገብር ይኽእል እዩ ክመፅእ እዩ ስለዚ ኣብ ደጓ ኤርምያስ እንታይ ኢልዎ ኣብ ፀፅባ ሓድሽ ኢኻ ኢልዎ እንታይ ኢልዎ እግዚኣብሔር ኣብ ፀፅባ እንታይ እዩ ሓድሽ እዩ እሙን ምዃንካ ድማ እንታይ እዩ ዓብይ ኢልዎ ኣምላኽ እሙን ምዃኑ ዓብይ እዩ ዋተይ ኣምላኽ እሙን ኣምላኽ እዩ እስኪ ተኣምንዎ ሰባ ወይ ከዝዓመንኩሞ ሰብ ልብኹም እንታይ ይገብር እዩ ልዑ ዝኸውን ምክንያቱ ምንም ስግዓት የብልኩምን ተኣምንዎ ንኣምላኽ ድማ ከምዚ ጌርና እንተዳ ኣምላኽ ምዃኑ እሙን ምዃኑ እንተዳ ተረዲናዮ ልብና እንታይ ክኸውን እዩ ሙሉእ ክኸውን እዩ እምነትና ሓያል ክኸውን እዩ ስለዚ እሙናት ክንከውን ኣምላኽ ይደልየና እዩ ኣብ ቀዳማይ ተሰሎንቄ እውን እንታይ ኢልዎ እቲ ዝፀዋዓኩም እንታይ ዝፀዋዓኩም ዘሎ እንታይ ንሱ እሙን እዩ እሙን ስለ ዝኾነ ይፀውዕኩም እሙን ስለ ዝኾነ ይፀውዕኒ እሙን ስለ ዝኾነ ይፀውዕና ስለዚ እንታይ ኢልዎ እቲ ዝፀዋዓኩም ሰብ ንሱ እንታይ ኢልዎ እሙን እዩ እሙን ስለ ዝኾነ ኢልዎ ንሱ እንታይ ክገብሮ እዩ ንሱ እንታይ ክገብሮ እዩ ክገብሮ እዩ ቃል ኣምላኽ እንታይ ኢልዎ ኣነ ከይዴ ቤት ከዳልወልኩም እየ ገለ ክለ ክገብሮ ዲ ክገብሮ እዩ ቃል ኣምላኽ ከም ዋዛ ከንሪኦ ኣምላኽ ይደልየና እዩ ዘይተኣመነ ስለዚ ኣብ ጴጥሮስ ክዛረብ ከሎስ እግዚኣብሔር ሲ ንምፅዓቱ ዝደንገየ ዶ ይመስለኩም ኢልዎ ኖ ኣይደንገየን ኢልዎ እንታይ ዳ ኢልዎ
هجي سبات زدونجي عبيلو تمتصعات اندابلو انتاي قبره ميلو هجي كلا مأمانو يسأنو نعملها مأمانو مسعانو نتستوحاوهم تصقا نتستوحاوهم تسفى انتاي قبره يدربيوه عملها قنا بتي زبلو نسو كم زقبرو اتدتصوعكم نسو امون مخانو نتزبلو دما كم زقبرو حقي فلتو عملك كن فلتو يدلينا عملك اموني امونات كن كون عملك يدلينا بكل ملكه بتن نبرو حبز مدرن نبرو امونات كن كون صنعات كن كون تبعات كن كون قلوصات كن كون عملك يدلينا عمنا نحنا قلوصات كن كون قلصنتي امونات زفتر مالتي سلازي عملك بز ملكه كن كيد عملك يدلينا امونነት እንታይ እዩ እሙን ጥዕና እዩ እሙን ሰብ ጥዕና እዩ ኣብ ምሳሌ 13 ይህብ እሙንነት እንታይ እዩ ጥዕና እዩ ኣብ ቤትካ እሙንነት እተሊስ እንታይ ይመፅእ ጥዕና ዶ መፅእ በቃ ስለ ቤትካ እንታይ ትገብርናኻ ምንም ጥዕናኻ ይበዝሕ ጥዕናኹም ክበዝሕ ተዳደሊኹም እሙናት ትኩኑ ኣብ ቤትካ ምትሕብኣ እንተዳ ጀሚርካስ እንታይ ይመፅእ ሕማም ይመፅእ ምሽ ድቃ ዘይብልካ ተሓድር ብዛዕባ እቲ ኣብ ገዛኻ ዘሎ እዚ እሙንነት ስለ ዘሎ ማለት እዩ ሽዑ እንታይ ይመፅእ ሕማም ይመፅእ ስለዚ ጥዕናና ክበዝሕ ሰላምና ምንታይ ክበዝሕ ዕረፍትና ምንታይ ክበዝሕ እሙናት ክንከውን ኣምላኽ ይደልየና እሙንነት እሙን ሰብ እንታይ ይገብር ኢሎ ኣይሕሱን ኢሎ እሙናት ሰባት ክሕሱ ኣይኮነሎምን እዩ እቲ ኣብ መገዲ እቲ እሙን ሰብ ድማ ኢልዎ ኣብ ምሳሌ 14:5 እቲ እሙን ሰብ ግና ነገር እንታይ ይገብር ኢልዎ ይስውሮ ይሓብኦ እሙን ሰብ እንታይ ይገብር ነቲ ጉድለት ሓዊ ይኹን ነቲ ነገራት እንታይ ይገብሮ ይስውሮ እሙን ስለ ዝኾነ እንታይ ይገብሮ ይሓፍሮ እሙናት ሰባት ክንከውን ኣምላኽ ይደልየና እዩ እሙን ሰብ ክቡር ዕንቁ እዩ ስለዚ ንእሙን ሰብ መን ይረኽቦ ኢሉ ብእሙንነት እንተዳ ህይወትና ሃኒፅናዮ ኣብ ኩሉ ነገራት ክቡራት ዕንቁ እዩ ስለዚ እሙን ክቡር ዕንቁ ኢልዎ ሰብ ብዙሕ ሰብ ይደልዮ መን ከይረኽቦ ኢልዎ ንእሙን ሰብ መን ይረኽቦ ኢልዎ ኣዋተይ እሙናት ክንከውን ኣምላኽ ይደልየና እዩ እሙን ሰብ መጎስ ይረክብ ስለዚ ኣብ ሉቃስ 19 ኣብ ቅድሚ ፍርዲ እግዚኣብሔር ምስ ቀረበ ክልቲኦም ባሮት እንታይ ኢልዎ ኣንታ እሙን ባርያ ኢልዎ ብሂደት ተዓሚንካ ኔኻ እሞ ኣነኻ ብብዙሕ እንታይ ክገብረካ ኢልዎ ሽመይካ ኢልዎ መጎስ ይብዎ ኣብ ቅድሚ ኣምላኽ መጎስ ክንረክብ እንተዳ ደሊና ኣብ ቅድሚ ሰብ መጎስ ክንረክብ እንተዳ ደሊና ኣብ ቅድሚ ኩሉ መጎስ ክንረክብ እንተዳ ኮይና እሙናት ክንከውን ኣምላኽ ይደልየና እዩ ስለዚ ኣብ ቅድሚ ኣምላኽ ዓይንቲ እግዚኣብሔር ምስ ጠመታስ ኣንታ እሙን ባርያ ኢልዎ ብሂደት እንታይ ጌርካ ኔኻ ተዓሚንካ ኔኻ ኣነ ድማ እንታይ ክገብረካ ስለኻ መጎስ ኣለኒ መጎስ ኣምላኽ ይብዛሓና ንኽበዛሓና ድማ እሙናት ክንከውን ኣምላኽ ይደልየና እሙን ሰብ ኣብ ቅድሚ ኣምላኽ መጎስ ኣለዎ ኣብ ቅድሚ ሰብ መጎስ ኣለዎ ኣምላኽ ድማ ናብቲ ዝዓበየ ነገራት የሳጉሮ እዩ ብኩሉ ጥሪትና ብተግባር ዕዳውና ብሓንደበትና ብእጋርና ብኩሉ ነገራት ንኣምላኽ ክንእመኖ ንርክባትና እሙናት ክንከውን ንዝምድናታትና እሙናት ክንከውን ሕውነትና እሙናት ክንከውን ከምቲ ምሳሌ ዝበሎ እሙን ሰብ ግና ንነገር እንታይ ይገብሮ ኢልዎ ይሓብኦ እሙን ሰብ ለቲ ዝኾነ ጉድለት ናይ ሓወይ እንታይ ክገብሮ ክእል ኣነ እሙን እንተዳ ኮይነ ነገራት እንታይ ይገብሮ ሓብኦ
ዝባሃል ኣሎ ኣይትንገር ኢሉ ይነግር ኣትንገር ኢሉ ይነግር ኣትንገር ኢሉ እሙን ሰብ ይስዓል ማለት እዩ ትንገርሞ እሱ ኣይትንገር ኢሉ እሙናት ክንከውን ካብዚ ነገራት ክንወፅእ ኣምላኽ ይደልየና ከምዋይ ንኾን ትንገር ኣማን ሓወይ ከምዚ ኮይኑ ኣማን ካነ ተኸይዱ ኣይትንገር ነዚ ከምዚ እቲ ኻነ ኣይትንገር ኣተይ እሙናት ክንከውን ስለዚ ሰባት ሕጂ ኩሉ ጾር ኣለዎ ዝኾነ ሽግር ኣለዎ ግን እንታይ ይስእል እሙን ሰብ ይስእል ነቲ ዘለዎ ኣውፂኡ ንኽሕቦ ኣነ ነቲ ዝኻመይ ነቲ ደሳቐይኒ መፍትሒ እኳ ኣብኡ ኸላሲ ግን እሙንቶ ስለዘይብለይ እንታይ ይገብር ይሳቀየላ መፍትሒ ግን ሕጂ ኣብ መንጎና እሙንቶ እንተዳ ዓብያ ግን እንታይ ይገብር ኽእለ ነቲ ዘለነ ድኻመይ ይነግሮ ንሱኻ እሙንቶ ሕጂ ልበይ ብኡ እሙን ስለ ዝኾነ እንታይ ይገብር ፍርሃት የብለይና ስግዓት የብለይን ጥርጣረ የብለይን ጸልየለይ ዝነገርክዎሲ ኣብ ኣደባባይ ኮይኑ ድነግረለይ እንተዳ ኮይኑ ጸልየለይ ክብሎ እንታይ ይገብር ፍርሃት ይሕዘኒ ስግዓት ይሕዘኒ ኣምላኽ እንታይ ይደልየና ኣሎ እሙናት ሰባት ክንከውን ኣምላኽ ይደልየና እዩ ብእሙንነት ክንግለጽ ብእሙንነት ድማ ዶ ክንብል ኣምላኽ ይደሊ እዩ ስለዚ እሙንነት ጥቕሚ ኣለዎ ካብ ጉድኣቱ ጥቕሙ ይበዝሕ ኣምላኽ ነቲ ዝበሎ ክገብሮ ከም ዝኽእል እንተዳ ኣሚናዮ ስለዚ ኣብ ምንታይ ኢልዎ ምትእማን እምነት የማዕብል እዩ ጥቕሚ ኣለዎ ኣብ መንጎኻ ኣብ መንጎ ሕብረት ምትእማን ይዓቢ እንዳዓበኻ ትኸይድ እሙንነት ጥቕሚ ኣለዎ እሙናት ክንከውን ኣብ ኩሉ ነገራት ኣብ ኩሉ ብኩሉ ሸነኽ ኣምላኽ እሙናት ሰባት ክንከውን ይደልየና እዩ ስለዚ ኸ ብዛዕባ ዝናሰላሰልኩስ ካስተመሪ ዛረቡ ነይሮስ ውሽጠይ በኸየ ማለት ቀዳማይ ፈትሕያ ካልኣይ ፈትሕያ ሳልሳይ ፈትሕያ ጁን ክፈትሕ ይብለን ሕጃላኻ ብዛዕባ እሙንነት ሄደ ሰላት ጥራዚ ኣብዛ ጌረ ነቲ ብፃዩ ገዩ እዚያ ዘላ ጁን ክፈትሕ ቀሊል ነገር ዶ መስል ኣይኮነን ኣምላኽ ግና ኣዝዩ ዝፍንፍኖ ነገር እዩ ኣብታ ቀዳማይቲ ተኣመንን ካልኣይቲ ናይ ተኣመንን ሳልሰይቲ እጁን ዘላ ክፈትሕ ይብል እግዚኣብሔር ካብዚ ነገር የውፃእና ኣብ ኪዳንና ፅኑዓት ንኹን ኣብ ዝምድናና ፅኑዓት ንኹን እቲ ዘሎ ሎማዓት ዝምድና ፅኑዕ ክኾነ ይኽእል እዩ ነገራት ክሕርፍፍ ከሎ ግና ብእሙንታ እንታይ ንገብሮ ንፅግኖ بأموننا تنتهي نجبره كدلتنا نشوفنا متأمان ندري متأمان دات أنا مسمت أنا دما بحكي زبلكم ندابرت أنا خمسينا متأماننا عند أبي مسكده أنتي خوني سقعتنا أنتي عند خده بالخيري عند غودة لخيري سب أب سقعت هنا برني حواتي نعمنا كنعمانو يدلي إذا سقع جزار ساخمان أمنتي كونتن ما نالو نسقو زعمانو نلكم أمون زي كونه خيدو مالتي أمون أي كونه سقان أمون أي كونه نعم ترديكم ولا قال سرك سقانا جزار سنتاي كونه أمون أي كونه تتمالي زغو يخالو امون مسيلكا غلبتكا صنع زلو امون زمسلكا نسو ندا خدعكا خيد نسو ندا طلمكا يخيد كم تتمالي زلعلكايو نبرت حاصين تسفسفو زنبركا لو معاتي كسفسفو انت دايلكاس انا چاودي اموننتكا يبلكا سلازي نت املاك غنا نسو انت يكونن غيزي هيلوطونيو زبن هيلوطونيو كنتات هيلوطونيو نسو كمت تمال لو معالتو نسيو كمت تمال حلف نسو كوميو
جزء زي لوطو أملاخ يزلنا أمونتو نزل على ميلو بس زلالة ما هو زخونة أمون أملاخ نتعمن بس زلالة ما هو زخونة أمون أملاخ لبنا قتيبل نجارات كم دليتهم يمسو بعملاخ يجنا يأمن بلوه تعناهم كم دليت خوني خيليو بعملاخ يجنا يأمن بلوه نسو تزبلو كم زجورو أنا نعملاخ ينتهي جوريلو يا عمني نعملاكم أمنوا تستزاربكي نجار نسو انتهي كجورو كم زفمو نعملاكم أمنوا شو እግዚአብሔር ነትዝበለው ነብርሃም እንታይሎ አነ ውልድ ከብዝ ሓካይሎ አብርሃም ድማና አምላኽ ምእማኑ መስዓበ ናብ ዓጋር መስዓትወ እግዚአብሔር ግና አነ አብርሃም ዝጸዋዕ ኮልካኮ እንታይ ኮነ እሙነ ኢሎ በኸንቱ ኮንኩን ጸዋዕኩም ኢሎ በኸንቱ ኮና አቤት አምላኽ ንመላለስ ዘለና بخانتي كنا إنك كريستنا هذا حزنايو نسو أمون كم زخونة سلنفلتينا نسو حيال كم زخونة سلنفلتي نسو صبا كم زمت سلنفلتينا حواتي سلازي إبراهيم تايلو إبراهيم يلو أنا كو أمون عملا خيلو كبزها كان تيلي كبزها كاي كبارها كان تدايلي كبارها كاي أي تعسني خيلو سلازي خان موسى انتايلو موسى باراي دوريكم ويلوم اب كل بيت انتاي زخوناي اب كل بيت انتاي امون يلو سلا موسى كزارب كلو امون يلو ولا ان كريستوس انتايلو واتاي تملنا نملكو املاح نسو اموني سلازن تايلو يسوع كريستوس نلعلم مستجيبتهم حواريات كان العالم استمتوس اتيهم ملاخ تايلمو تايخم لعلت تطبط زلهم يلمو اتخيد زرعكم مو تمليسو كم زمص امنو ولا سن تايلو امنو نيلو عبيت ابوين تايلو يلو بزوم حدر عليلو امنو ني አውከ ሳገራኩሜ አማኑኒ نزل على مسايكن براكومي أمانوني أمانونا عمله أموني سلازن تايلوم ديب كلو زراخمو نسو كم زمت أمانو سلازي دما عبجزي عب ساعات انتهي قبري كمتسي مسمتسي بوتانا كين سنة سلازي أنا خا كم لبي كم نفسي زجبر أمون كعم كتسألكم يلو أبقى داما يسامي انتايلو أنا خنا كم لبي كم لبي يلو نفسي زجبرو أمون كهان تاي قبرالكم إيه؟ نسألكم إيه سلا كريستوس أموننا تكزارب كله أبقى داماي نكريستوس كم زناتي أنا جنا كم لبي كم نفسي زجبر أمون كهان كتسألكم إيه دلدلت بيت ما كسر حالكم إيه نسوا نحوارو أبقى دمس مسايك ملعنا سيلو نحوارو تاي قبريو نسوا أمونيو يسوس أموني واتي أموني أملاك نازلنا بز عملاك دما لبنا قد يبل بز عملاك دما نوصع عملاك أمون مخانو تدع تردي خايو عملاك اعتزبلو كم زقبرون تدع تأمن توينكا لبنا تبعثنا كم تدقت ريوا يكون النسو سبات تقع عملاك أبشرف وخلو سخاتكم قنا كمو هاي تخونو نعمر ياكم انتهي تكبروا نسوناتو غزا فرد اللو عبقن منبر فرد كن قرب كلنا انا نسخاتكم عبقن انت امون باري يبلك مناسبات
ስለዚህ ብመሰረቱ እሙንነት ምስ ኣምላኽ ዘለና ርክብ ነጸብራቕ እዩ እሙንነት ምስ ኣምላኽ ዘለና ርክብ ነጸብራቕ እዩ ሰብ እሙን ሰብ እንተዳሪኻዮ ምስ ኣምላኹ እንታይ ዘለዎ እዩ ስለዚ ከዓ ኩሎም ቦታትና መጽሓፍ ቅዱስ ብዛዕባ ዕብራውያን ዝተጻሕፎም ኩሎም ምስ ኣምላኽ ዝነበሮም እሙንተይ እዩ ርክቦም ነይሮም ምስ ኣምላኽ ርክብ ጽቡቕ እንተዳህለይካ እሙን ሰብ ኢኻ ትኸውን እሙናት ሰባት ንኸውን ስለዚ እቲ እሙንቶ ብመሰረቱ እሙን ምስ ኣምላኽ ዘለና ርክብ ነጸብራቕ እዩ ንኡ ንምኽባር ዘለና ቆራጽነት እዩ ንኣምላኽ ክነኽብሮ ንኽእል ቆራጽነትና እዩ እሙንነት መግለጺ ስለዚ ኣምላኽ ብእሙንነት ክንግለጽ ይደልየና እሙንነት ክብሪ ኣለዎ እሙንነት መጎስ ኣለዎ እሙንነት ሓይሊ ኣለዎ ተስፋና ክሕደስ ተዳእ ኮይኑ ብእሙንነት ንንበር እሙናት ሰባት ንኹን ኣብ ኩሉ ነገራትና እሙናት ንኹን ስለዚ ምሳሌ እንታይ ኢሎ ንእሙን ሰብ ድማ መን ይረኽቦ ኢልዎ ተደሊኹም ዘይትርከበሉ ሰዓት ክኸውን እዩ እሙን ሰብ ካብ ናብራ ዝብእ ንውፃእ ኢልካ ማለት በቃ እሙንነትና ከም ዝዋዛ ይንረአዮ እሙንነትና ከም ሽለለት ናይ ንሓዞ ኪዳን ዘለና ሰባት ንኹን እሙንነት ኪዳን ይሓትት እዩ ብኪዳን ኬና ነቲ እሙንነት እንታይ ንገብሮ ነጽንዖ ብእሙንነት ጌርና ነቲ ተስፋ ኣምላኽ ዝሓበና ነገራት ንጽበዮ ብእሙንነት ኮይና ነቲ ዝደኸመ ሓይልና ንሕድሶ ንሱ ሓያል ስለ ዝኾነ ንሱ ብርቱዕ ስለ ዝኾነ ስለዚ እሙንነት መዕቀን እውን ኣለዎ እሙን እንታይ ኣለዎ ቀን ኣለዎ እሙን እንታይ ትገብር እያ ተዕቀን እያ ብጊዜ ተዕቀን እያ እሙንነት እሙንነት ኣብ ስራ ተዕቀን እያ ጊዜ ተዕቅነከ ጊዜ እንታይ ትገብር ተዓቅነትካ ትኸይድ ኣብታ መወዳእታታ ጊዜ እንታይ ትገብረካ ስለዚ ሕዋተይ መዕቀን ኣለዋ እሙንነት ኣብ ስራ ተዕቀን እያ እሙንነት ኣብ ሽግር ተዕቀን እያ ትማሊ ዝተዓመንካዮ ተዓሚነዮ ዝበልካዮ ነገራት ሽግር ምስ መፀ ነቲ እሙነትካ እንታይ ትገብሮ ድርብዮ ዋተይ በስ ነገር እዚ ልብና ንሓስብ ልብና ገጥ ነብሎ ጊዜ ንእሙነትካ መዕቅን እዩ ከም መጠን ጊዜ እንዳወሰደ ምስከደ እቲ እሙነትካ እንታይ እንዳገበረ ትኸይድ ስለዚ ኻ እንታይ ኢሎ እቶም መወዳእታት ምጽኣት ኣበየለ ኢሎም ጊዜ ምስ ነብሖም እቲ ምጽኣት ኣበየለ ኢሎም እንታይ ገይረሞ ገዲፎሞ ብጊዜ እንታይ ትግበሩ ሓደ ጊዜ ወይ ገንዘብ ተለቂኻዮ ንሰብሲ ምስ ጊዜ ረሲዕዎ ይብለካ ዓይነት ምሽ እጂ ነቲ ነገር እንታይ ገብራ ክእል ምስ ጊዜ ምስ ሓተትካየስ ኣነ ሞ እንታይ ገይረ ኣጋጣሚ ጎለ ገዛ ገለ ከምዚ ኮይና ከምዛ ኮይና ኢሉ ትኸይድ ማለት እዩ ዋተይ ኣብ ጊዜ ክንዕቀን ከለና እሙናት ክንከውን ኣብ ስራሕና ክንዕቀን ከለና እሙናት ክንከውን ኣብ ኩሉ ነጥፋታትና ክንዕቀን ከለና እሙናት ክንከውን ኣብ ዝምድናታትና ክንዕቀን ከለና እሙናት ክንከውን ከምቲ
كل جزء زبلكم حبدكنا أمونات كنكون أنا كل جزء دفرها هلا أفسالون كلخات دول ودقل له كتولو أمونات نموت قلعة زي أمونات انتهي تقبرلو تطريلو تقدفلو أنا بتحجزها خلقوس أبصرح له خيبل يسمع خانسو انتهي قدف له زي أمونات انتهي قبرلو يما أبلا له مالتي شو مودات خانسو خان انتهي قبرك زي أمون كوينو يتصرحك ስለዚህ ኣብ ኩሉ ነገራት ብእሙንነት ክንግለጽ ብእሙንነት ክንመላለስ ኣምላኽ ይደሊ ስለዚህ ኸይ ኣጥቢቆ ዝደልዮ ዝዛረቦ ዘሎ እሙናት ኩኑ ክሳብ መወዳእታ እሙናት ኩኑ ድማ ኣነ ድማ ኣኽሊል ህይወት ክበኩም ኢልዎ ስለዚህ ኣብራይ ዮሐንስ 25 እንታይሎ እቲ ኣብ ዙፋን ዝተቐመጠኻ ኖ ንኹሉ እንታይ ገብረይ ክሕድሶ ኢልዎ ክሕድሶ ኣለኹ በለ እዚ ቃል እዚ እንታይሎ ኣሙንን ሓቅን እሞ ጸሓፎ በለኒ ኢልዎ እቲ ዝተዛረበኒ እውን ንሱ እንታይ እዩ ኣሙን ኢልዎ እቲ ዝተዛረበኒ እንታይ እሱ ኣሙን እዩ ኣባተይ ኣምላኽና ኣሙን እዩ أمون رئيس كم أملاخنا زعمن أملاخ يلنكال اتزبلو كم زقبرو مولو متأمان حلونا أبيلو أملاكا مسفلوخا أبيلو أملاكي مسفلوخا نسو أموني بتزدليو ساعات نسو انتاي كقبري ناتي قدا ناتي ترى ناتي أستواصه جنا نتيجة سوعني نسوك أمانو تراي زلني نو تعمينا قالوا دو قبل تراي زواج عني لكم دو بلو نجارات كزاربي أبيلو أملاكا يبل أبيلو أملاكم يبل نسو أملاكنا أمون كم زخنا دمان أنا نفلت أنا نردع أنا نعمن سلامنتاي نجارات كذا استخاخله يبل تبلعي أنا نسخاتكم جنا أملاخنا أمون كم زخنا نفلت نبل أملاكم أموني نبيتكم زحدس نسو أموني تتمالد تصوعكم نسو أموني سلازيخا أنا أملاخ أبراهام أملاك إسحاق أملاك يعقوب يزبله مغنياتو كم تنعم زستعمن كون عقاتكم كم زعمن حجي فلتو يلوا نعملاك أتصبقنا على فلتو نسو أمون مخانو تعالنا خا قوديلو مسرعي صلعي عبلو تفواسخا يبلك تفواسي دما أمونيو بزي حميمة زلخو ولا أنت خدكو نسو انتايو أموني سلازي دقوا إرمياس تايلو كميلو نسو عبانا استفت أما زبالة كله نسو انتايو صادقي سلازي نسو انتايو أموني سلازي نقرات كزاربنا خلو انتاي نبالو كم تزلو يزلو بيتنا زفرسه خوينلو فريسلو نسوغنا أمونيو كتصغنو يخاليو انت زي تصغنخا نسو انتايو أمونيو مرچاي بلنان سمرچاي بلون تزعمنا نملخو املاخنا نسو انتاي سلازخونه أمونيو بزي تسفاك نقبر بزي إليك الوداع اتزتصوعكم انتهي نسيلوه أموني بحق يدب لكم أملاخنا أموني سلازي أموننات مالت ملؤناتيو ملؤيو سطوميو برتعيو حياليو صنعيو
ስለዚህ ኻ ፀዋዓኩም እቲ ዝፀዋዓኒ ኣምላኽና ንሱ እንታይ እዩ እሙን እዩ ምንም እንታይ የብሉን ልብና ገጥ ይበል ህይወትና ገጥ ይበል ገጥ ኣቢልና ንሓዞ sometimes ፀጋ ኣምላኽ ኣባኻ ምስ በዘ ሓይሊ ኣምላኽ ኣቢድካ ምስ ተጋሃደ እሙንነትካ እንታይ ትግበሮ ኣይተጉድሎ ከምዛ ዝበልኩም ትማሊ ወይ ይሰብኽ ከምዚ ናይ ዓድና ደርፊ ምሻሎ በዚ እቱ ገንዘብ ብሎም በቃ በዚ ገንዘብ እቱ ፀገም የለን ኣብዚ ቀመጥ ቋቆንጦ ብሎም እንታይ ሕጂ እንታይ ክብል ደልየ ናቱ ይኮንኩም ክዛረብ ዝደሊ ኣብ ደገ ከም ድለይቱ ክኸውን ይኽእል እዩ ኣነ ንስኻትኩም ግና ንኣምላኽና ንተኣመኖ ኣብ ቅድሚ ፍርዲ መንበር ምስ ደውና ኣንታ እሙን ባርያ ኢሉ መጎስ ክበና እዩ ኣኽሊል ክበና እዩ ኣብ ቅድሚ ዙፋን ኣምላኽ ድማ ብክብሪ ክንነብር ኢና ስለዚ ሕዋተይ መወዳእታና ምንታን ክፅብቕ ኣምላኽና እሙን ምዃኑ ንረዳእ እዮ ዘእሙንነት ኣብ ጎንኻ እንተበዝሐ ንስኻ ግና እሙን ኩን ውድቀት ኣብ መንጎኻ ክበዝሕ ከሎ ኣብ ዙርያኻ ንስኻ ግና እንታይ ኩን እሙን ኩን ምክንያቱ እቲ ዝፀዓወኾ እቲ ዝረዓኾ እቲ ዝፀውዓና ኣምላኺ ንሱ እሙን ስለ ዝኾነ ካብዚ ነገር ከናግፈኒ ከም ዝኽእል ይዓምለት ሰጥ ንበል ፅኑዓት ንኹን ፅኑዕ ሰባት ንኹን ኣብ እምነትና ፅኑዕ ንኹን ኣብ ቃል ኣምላኽ ፅኑዓት ንኹን ኣብቲ ዝፀውዓና ተስፋታት ፅኑዓት ንኹን ኣብ ኪዳና ፅኑዓት ንኹን ኣምላኽና እሙን እዩ እምነትና እሙንነትና እንታይ ነግበሮ ከም ዋዛ ኣይንደርብዮ ብእሙንነት ጌርና ዝምድናና እንታይ ነግበሮ ፅንዓዮ ርክባታትና ኩሉ ሰ እንታይ ነግበሮ ብእሙነት ጌርና እንታይ ነግበሮ ንጥመሮ ከምዚ ጠሚርካ ዳ ኣስርካዮ እንታይ ትገብር ነኻ ይትፈረን ኢኻ ምክንያቱ እንታይ ገይሩ ኣሎ ኣፅኒዐ ስለ ዝሓስርኩ ዋላ ኣብ ላዕሊ ኣብ መኪና እንተገይረዮ እንታይ ይገብር እዩ ኣብቲ ዘብፅሖ ምክንያቱ ትብዓት ኣለኒ እቲ ደኣሰርኮ ፅቡቅ ገይረ ከም ዝኣሰርኮ ስለ ዝፈልጥ እምነትና ፅቡቅ ገይሩ እንተዳ እሙናት እንተዳ ኮይና እምነትና ብሓቂ ድብለኩም እግዚኣብሔር ከብዝሓና እዩ እግዚኣብሔር ክባረኸና እዩ እግዚኣብሔር ክዕብየና እዩ እንተዘይኮነኸ ኣምላኽና ከም ዝመፅእ ንፈልጥ ኢና በዚ ምድራዊ ነገራት እንታይ ንገብር ኢና ኣይንዘናጋዕ ኢና ንሱ ስለዚኦም እትዮም ሓሙሽተ ደናግል እንታይ ኢሎም ዘይእሙንነቶም ክላ ኣበሎ እቲ ክመፅእ ዝበለ ኣምላኽ ኣበሎ ኢሎም እንታይ ገይሮሞ ደቂሶም እተን ሓሙሽተ ግን ንሱ እሙን ከም ዝኾነ በናይ ሰዓት ከም ዝመፅእ ስለ ዘይፈልጣ እሙናት ኮይነን ነተን ቀንዴለን ጥራይ እንታይ ገይረን ክፅብያ ኣለወን ኣብርሄን ጥራይ ክፅብያ ኣለዎ ዋው ኣምላኽና እሙን እዩ መፂ ድማ ኣብ ሰዓቱ ነትዮም እሙናት ድማ እንታይ ገበሮም ወሰዶም ዋተይ ምንጣቕ መፅጣጣት ከየብለና እሙናት ኮይና ክንፀንሕ ኣምላኽ ይደልየና እዩ ማለት እዩ እግዚአብሔር ይባርኩ እሽተይ ክንጸልይ ኢና እሽተይ ገዛ ርእስና ክንሪአ ኢና ተፈዋሲ ምሳና እዩ ሓያል እሙን እዩ ስለዚ ንሱ በትጥዕ እዚ ቃል እዚ እሙን ኢልዎ ነቶም ብኣምላኽ ዝኣመኑ ሰናይ ግብሪ ንምግባር ምእንቲ ክቐንሱ በዚ ኣፀቢቕካ ከተረድኦ እደሊ ኣለኹ ኢልዎ እዚ ፅቡቕን ንሰብ ዝጠቅምን ኢልዎ እንታይ ኢልዎ እዚ ቃል እዚ እንታይ ኢልዎ እሙን እዩ እስኪ ኣሕዋተይ እምነትና ንፈትሽ እሙንነትና ንፈትሽ ኣብ ኣተሓዛና እንታይ ኢና እሙና ዲና ኣብ ቤትና እሙና ዲና ኣብ ሓዳርና እሙና ዲና
ዝምድናታትና እሙናት ዲና እግዚአብሔር ሕጂ ብእሙነት ክንግለጽ ይደልየና አምላኽ መጎስ ከብዝሓልና መወዳእታና ምንታይ ክጽብቕ ዘእሙንነት ካብ ህይወትና ክውገድ እሙናት ኮይና ምክንያቱ ንሱ ኣብ ፀጽባሕ ሓድሽ ኢልዎ አምላኽ ኣትሪሩ ዝተዛረቦ አንታ ዘእሙንን ቅናንን ወለዶ ኢልዎ ካብዚ ነገር እዚ አምላክ ክንወፅእ ይደልየና እዩ ብእሙንነት ክንግለጽ ብእሙንነት ክንመላለስ መሬት ትጭነቕ ዘላ ዘእሙናት ስለ ዝበዝሕ እዩ ስለዚ ቃል አምላኽ ሓጥእ እንተነገሰ ህዝብታት ትጭነቕ ኢልዎ ኣሕዋተይ ኣብዚ እሙንነት ዝበዝሓሉ እሙናት ክንከውን አምላኽ ይደሊ ኣብዚ እሙንነት ዝገሓደሉ ግዜ ኣነ ንስኻትኩም ግና ብእሙንነት ክንግለጽ በቲ ዝፀውዓና ክንኣምን በቲ ዘቐመጠና ተቐሚጥና ደው ኢልና ክንእመን አምላኽ ይደሊ ስለዚ እንታይ ኢልዎ ስለዚ ከዓ ኣቱም ካብቲ ሰማያዊ ጽዋዕ ግደ ዘለኩም ዓይኖት ካብቲ ሰማያዊ ጽዋዕ ግደ ዘለኩም ሰባት ቅዱሳን ሓዋተይ ከምቲ ሙሴ ድማ ዓቤት ኩላ ቤቱ እሙን ዝነበረ ናብቲ ነቲ ዝሾሞ እሙን ዝኾነ ኢየሱስ ናይ ምእማና ሓዋርያ ሊቀ ካህን ኣቕልቡ ኢልዎ ሓዋተይ ነቕልብ ነቲዮም ሰማያዊ ጽዋዕ ዘለዎም ስለዚ ካቱም ካብቲ ሰማያዊ ጽዋዕ ዘለኩም አንቱም ውሉድ አምላኽ ዝኾንኩም አንቲ ሰማያዊ ወረስቱ ዝኾንኩም ከምቲ ሙሴ ድማ ኣብ ኩሉ ቤቱ እሙን ዝኾነ ንስኻትኩም ድማ ኣቤትኩም እሙናት ኩን ኢልዎ ኣነ ጽዋዕ ኣለኒ ዝብል ሰብ እሙን ይኹን ኣነ ሰማያዊ ሰበ ዝብል ንሱ እሙን ይኹን ስለዚ ዕብራውያን ክዛረብ ከሎ ኣቱም ኢልዎ ንመን ነቶም ዝተጸውዑ ንመን ነቶም ዝተሓረዩ ንመን ነቶም ዝተወለዱ ንሳቶም ግና ኢልዎ ከምቲ ሙሴ ኣብ ኩሉ ቤቱ እሙን ዝኾነ ንስኻትኩም ድማ እሙናት ክንኮኑ ዋተይ ህይወትና ንርአያ ኣብተይ ዘይተኣመናሉ እሙነትና ዘፍረስናሉ ጉዳይ ኬና ንጸግና በእሙንነትና ንጸግና ሰባት ህድሪ ኢሎም ዝሓቡና ነገራት በእሙንነትና እንመለሰሉ ምክሓድ ዘለዎ ዘበን ምጥልላም ዝበዝሓሉ ዘመን እቶም ሰማያዊ ጽዋዕ ዘለኩም ሰባት ግና ኢሎም ንስኻትኩም እሙናት ኩኑ ኢሎም ሕዋተይ እቲ ክመጽእ ዝኽእል ድማ ንሱ ክመጽእ እዩ ስለዚ ነቲ ክመጽእ ዝኽእል ብእሙንቶ ደው ክንብል አምላኽ ይደልየና እዩ ልብኹም ገጥ ይበል ውሽጥኹም ገጥ ይበል ፍርሃት ዝስማዓና ነገራት እንተልዩ ንኣምላኽና ንተኣመኖ ንፍርሃተይ ዝቅንጥጥ ዝኽእል እሙን አምላኽ ኣለኒ በልዎ ንስምብራተይ ክጽግን ዝኽእል እሙን አምላኽ ኣለኒ በልዎ ንሕማመይ ክጽግን ዝኽእል እሙን አምላኽ ኣለኒ በልዎ ንውድቀተይ ዘተስዕ እሙን አምላኽ ኣለኒ በልዎ ነታ ዝወደቐት ከም ዝወደቐት ዘይገድፍ አምላኽ ኣለና ነታ ዝተሰበረት ከም ተሰበረታ ዝገድፍ አምላኽ ኣይኮነን ዘለና ነታ ዝተሰበረት ክጽግን ዝኽእል አምላኽ ኣለና ነታ ዝሞተት ማሐፀን ንሱ ከተስእ ዝኽእል እሙን አምላኽ ኣለና ስለዚ ሳራ ድማ በቲ አምላኽ ዝበላ ዓመነት ይብል እሙን ምዃኑ ምስ ፈለጠት ድማ ሓይልሓ ዋተይ ሓይልና ክሕደስ ነቲ ጸልማት ዝመስል ነገራት ንሱ ከብርሆ ከም ዝኽእል እሙን አምላኽ ኣለና بحقي النس أمونيو زلالماوي خايب
ንሱ ሰብ ኣይኮነን ነቲ ኣብ ህይወቴን ኣብ ህይወትኩምን ኣብ ነገራትኩም ዝተዛረበ ንሱ እሙን ኣምላኽ እዩ ንኣምላኽ ተኣመንዎ ንኣምላኽ ንተኣመኖ ቴንክ ዩ ባብ እግዚኣብሔር ሆይ ነመስግነካ ኣለና ከምቲ ንስኻ እሙን ዝኾንካ ንሕና ድማ ኣብ ኩሉ ነገራት እሙናት ክንከውን ክትረዳእና ይጸልይ ኣለኹ እግዚኣብሔር ሆይ ዘይእሙንነትና ካብ ህይወትና ካብ ሓሳባትና ካብ ተግባራትና እግዚኣብሔር ሆይ በቲ ዘይውዳእ መለኮትኻ እግዚኣብሔር ክትዓልዮ ንጸልይ ኣለና ኣብ ኩሉ ነገራትና ንቓልካ ተኣሚንና ኣብ ነንህና ድማ እሙናት ኮይና ክንመላለስ ኣብቲ ስኻ ድሓብካና ድማ እሙናት ክንከውን ኣቦ ንዓይኒ ሕዋተይ ክትረዲ ይጸልይ ኣለኹ ኣብዚ ዘይእሙን ወለዶ ንሕና ግና እሙናት ክንከውን ኣብዚ ቄናን ወለዶ ንሕና ግና እሙናት ክንከውን ኣብቲ ሓጥእ ዝበዝሓሉ ወለዶ ንሕና ግና እሙናት ክንከውን ኣቦ ክትረዳእና ይጸልይ ኣለኹ ንውሽጥና ሓድስ ኣቦ ክሳብ ምጽኣትካ ብቅድስና ክንጽበየካ ክሳብ ምጽኣትካ እግዚኣብሔር ሆይ ክሳብዛ ምድሪ ንግዕዝ ኣብቲ ስኻ ድጸዋዕኻና ቦታ ደው ኢልና ጸኒዕና ክንዕመነካ ኣቦ ንቃልካ ክትገልጸና ይጸልይ ኣለኹ እግዚኣብሔር ሆይ ንውሽጥና ሓድስ ንመንፈስና ኣጽንዕ እግዚኣብሔር ሆይ እጁን ኣብ ኩሉ መገድና ንስኻ ሓልወና ኣብ ውፃና ንስኻ ውፃእ እግዚኣብሔር ሆይ ኣብ ፀፅባቅ ቃልካ ገለጸልና ንስኻ እሙን ስለ ዝኾንካ ነባርኸካ ኣለና ነቲ ዝበልካዮ ከም ትገብሮ ንዓምነካ ኣለና እሞ እግዚኣብሔር ሆይ ነቲ ዝተዛረብካና ነገራት ክትፍጽሞ ንጸልይ ኣለና ኣቦ እምነት ነፍሲ ወከፍ እሙንነት ነፍሲ ወከፍ እግዚኣብሔር ሆይ ይተሓደስ ይብላ ኣለኹ ኣቦ እውን ብነገር ኩሉ ስምካ ይኽበር ብስም ኢየሱስ ኣሜን جرت سيبلو سلطان منقصو أملاخي عبي عبي نقبيلو جرت سيبلو سلطان منقصو أملاخي عبي